بمتحبار مينستر تمرتن ما أكلاي بيت صحفة حزبها وجنبارني ديمقراطية فتح لزت سنادة كبر بعيك ساب شامنا يتزجلجل نيسرع زي قلنا تاو تمرتي أكاديمية ومتصحف تحتيمون أغلبلوس بجلوكينهم اتي كم أكل نايتي أب عامة تمرت خدتش بسلسان كل تشان 4 نزلت أهات ولوتي أسرعة تمرت استدلوا متصحفتي بغندو بسنا مقبارن كبرتاتن حبرة سووا زت هانسن مسلاتن قباتنا مازيو زفلتن نقوح بقوع نطوف أخبار حقن فتاو صراحة تركب هاجر زيجان هنا زعل مكوينو اتنين مبعتا كفال بملؤو نامنا إيدك أدقان قطعة ترجمو كمزلا أمدلاو استساتفو كإلاتاتن صحفتن قليتام اتحيال تعرض حتى تمرتي مسمت كلات هاجراو تشارتر تسانيو تدالي زلو زبلو اتم كإلاتاتن صحفتن ببدرجو عمقتنا وسخط بزخيد كمون زنقرت راي زيكونا أساتافت حسب زلو وسحابي أقباب استدالو مخانو عن التيرام زيجنتاو تمرتي كموال هتصانات بزي سرعة أقباب زوها بكون تخونه كبراب عيك فلن العلقن بسرعة كوها بزوات أمر مسرت اتي متصحفتي كم تدالو بمتقاس دما كابشامنين العلن نزول كفلتها زجل متصحفتي عم مسرح كم زلو أبريهام اتدروز تحتمن نابنا يدق عنقطات تترجمن متصحفتي سرعة زيجنتاو تمرتي أبز متصعمة تمرتي أبا أقلقلوت كم زوعل تفليت الله مبل 15 فيستيفال إيرترايان نبرتي عباي بريطانيا لمعات بصنعتها بتحت زبل تيما كاب 25 كساب 26 حمله بوعوع هاجراو منفس كم التخايده كابت بوتا زبصحنا حبريتا املكيتم ابتي اب لندن زتخايده حلافي بوليتيكاو غدات غدف اتو يمانه ገብረ اب امباسادر إيرترا فرنسا ويزرو حنا سمون امباسادر إيرترا اب عباي بريطانيا اتو ستيفانوس هابته ماريام مرحتا هايمانوت كاب ملا بريطانيا زمصو إيرتراويانن محازوت إيرتران كمون وكلت استفلاليا محبرات استساتفالو هاجراوي عامتاو متخاب نمحبر قطباو كونتات كمون نبهلن لمدن حزب إيرترا بزنصبارق مستنادؤتات دميقو منبارو ات حبريتا وسيخو ارديوم ابتي فيستيفال ودر حصير زانتا بمنسيات تاب استفلاليا ارستاز زتكوره سيمينارات بإيرتراويان مهورات سيمبوزيوم منسيات قرن افريقيا سيمينار بالعلواي لوخ منغست إيرترا بهلاون سبورتاو مدبات سئلاو مرئيت قشت زباتاتن كالوت مسنادوتاتن قربون كلو هصانات منسياتن بهلو من كبرتات حبرتسبومن زورسلو مدبات عبي ادناقوت كم زرخبه تفريطوم حلافي بوليتيكاو غدات غدفاتو يمانه ገብረአብ ተሳተፍቲ ኣብ ዘካየዶ ኣብ ህሉ ኩነታት ሃገርን ኣህጉራዊ ዞባውን ምዕባለታት ዘተኮረ ሰሚናር መንግስት ማሕበራዊ ፍትሕን መንጋስን ዘላቀ ቁጠባዊ ገስጋስ ንምርጋጽን ገዚፍ ወፍሪ ይገብር ከም ዘሎም ከም ውጽኢት ድማ ኤርትራ ናብ ተስፉ መድረኽ ተሰጋገር ከም ዘላ ጠቂሱ ኣብ ውሽጥን ወጻን ዝነብር ህዝቢ ኤርትራ ኣብ ዝምዝገብ ዘሎ ገስጋስ ጥራይ ዘይኮነ ኣብ ምብርዓን አንጻር ሃገሩ ዝካየድ ዘሎ ዝተፈላለዩ ሽርሕታት ንዘርእዮ ዘሎ ሓያል መኸተ ሞጊሱ ኣብ ቀጽሪ ኤክስፖ قريب ዘሎ ረቂቕ ስነ ጥበባዊ ስራሓት ዝሓለፈ ፍርያት ዞባታት ቅርስታትን ፈጠራዊ ምህዞታትን ዝሓቆፈ ምርኢት ኤግዚቢሽን በሁሉንትኑ መሳጢ ኮይኑ ከም ዝረኸቦ ተሳተፍቲ ሃገራዊ ፌስቲቫል 2015 ገሊጾም ንሳቶም ንኤሪና ኣብ ዝሃብዎ ሓበሬታ እቲ ምርኢት ብዛዕባ ዕቑር ጸጋታት ኤርትራ ብሓፈሻ ሃብታም ትሕዝቶ ዞባታት ድማ ብፍላይ ዓሚቕ ኣፍልጦ ንኸውንኑ ከም ዝሓገዞም ጠቂሶም ኢደ ጥበባዊ ስራሓት ዝሓለፈ ፍርያት ከምኡውን ኣብ ምርኢት ዞባ ሰሜናዊ ቀይሕ ባሕሪ ዝተዓዘብዎ ብኢድ ዝተሳእለ ቢንቶ ደጎልን ዲጋ ናቕፋን ኣዝዩ ከም ዝመሰጦም حبيرام እቶም ወሃብቲ ርእይቶ ኣስዒቦም ዓመት መጻብ ሃገራዊ ፌስቲቫል ዝንጸባረቕ መሃርን ኣፍልጦ ዝዕብን መሰናድኦታት ሃገራውያን መንእሰያት ኣብ ምፍራይ ልዑል ኣበርክቶ ስለ ዘለዎ ብዝማዕረገን ዝተጸንዐን ኣገባብ ክካየድ ኣነጺሮም ኣብ ፌስቲቫል 2015 ቀሪብ ዘሎ ድኮና ያታው ኣባይትን ያታው መነባበሮን ዘጠቃልል ትሕዝቶ ኣብ ዕቃበ ባህልን መንነትን ንዘሎ ልዑል ተገዳስነት ዘጉልሕ ምዃኑ ተገሊጹ ካብ ዞባ ዓንሰባ ዝመጸ ኣቶ ተኽለዝጊ ሃብተ ማርያም ንኤሪና ብዝሃቦ ሓበሬታ እቲ ትሕዝቶ ያታው ኣባይቲ ኣልባሳት ናውቲ ኣመሻሽጣን ኣሰራርሓን ጸጉሪ ርእስን ካልእን ከም ዘጠቃልል ብምጥቃስ ዝሃብታን ባህላዊ ውርሻታት ብዘመናዊ ኣገባብ ብዝህነፅ ኣባይትን ዘመናዊ ኣገባብ መንብሮን ይሃስስ ይጠፍእን ስለ ዘሎ ንምዕቃቡ ብዝበለጸ ክስርሓሉ ኣዘኻኺሩ ጎን ጎን እዚ ዞባታት ዘቕርቦ ዘለዋ ንያታዊ ኣገባብ መርዓ ሕጽኖትን ካልእ ማሕበራዊ ንጥፈታትን ዘንጸባርቕ ትሕዝቶ ነጋድያን ብተመስጦ ይከታተልዎ ከም ዘለው ገሊጹ ኣብ ዞባ ደቡብ ዞባ ማይ ዓይኒ እትርከብ ዲጋ ዑና ፈርዖን መተንፈስ ተባሂሉ ዝተሰርሐ መናድቕ ብውሕጅ ተባሕጊዋ ኣብ ኣስጋ ደረጃ ስለ ዘሎ ቁልጡፍ ጽገና ክግበረሉ ነበርቲ ናይቲ ከባቢ ጸዊዖም
ንሳቶም ነሪና ኣብ ዝሃቦ ሓበሬታ እታ ዲጋ ብዝተዋደደላ ዘመናዊ መሳርሒታት ሕርሻ ኣብ ልምዓታዊ ንጥፈታቶም ኣበርክቶ ክትገብር ምጽናሓ ብምሕባር ኣጋጢሙ ዘሎ ጸገም ግን ብዓብዪ ነታ ዲጋ ናብ ከባቢኣ ዝርከብ ጀራዲንን ኣብ ሓደጋ ዘእቱ ስለ ዝኾነ ንምጽጋናን ቁልጡፍ ስጉምቲ ክውሰድ ኣተሓሳሲቦም ኣብ ምምሕዳር ዞባ ደቡብ ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ስምዖን ኣብርሃ ኣብ ዝሃቦ ሓበሬታ ኣብ ኣሰራርሓ መናድቕ መተንፈሲ እታ ዲጋ ቴክኒካዊ ጸገባን ስለ ዝነበረ በቲ ብርቱዕ ውሕጅ ክብሕጎ ከም ዝኸኣለ ጠቒሱ ንምጽጋኑ ስጉምቲ ክውሰድ ምዃኑ ኣብርሂም 1.5 ሚልዮን ሜትር ኪዩብ ማይ ናይ መሓዝ ዓቕሚ ዘለዋ ዲጋ ዑና ፈርዖ ምንጪ ዝተማይ ሰብን ጥሪትን ከተውሕስን ልምዓት ጀራዲን ከተማ ዓብልን ኣብ 2009 ዝተሃንጸት ካብ ዓበይቲ ዲጋታት ንኡስ ዞባ ማይ ዓይኒ እያ مبل 102 ውድድር ቱር ደ ፍራንስ አንጸባራቂ ዓወት ዘመዝገበት ደቡብ አፍሪካዊት ክለብ ኤምቲኤን ኩቤካ ኣብ ኩሉ ኩርናዓት ዓለም ብምዃን ልዑል ደገፍ ንዝገበሩላ ወገናት ምስጋና ገሊጻ ተስፋ ልደት መብራህቱ ዘዳለወ ጸብጻብ ይስዕብ 26 حملة أبستزازمة مبل 102 ውድድር ቱር ደ ፍራንስ አንጸባራቂ ዓወት ዘመዝገበት ደቡብ አፍሪካዊት ክለብ ኤምቲኤን ኩቤካ ኣብ ኩሉ ኩርናዓት ዓለም ብምዃን ልዑል ደገፍ ንዝገበሩላ ወገናት ምስጋና ገሊጻ እዛ ክለብ እዚ ውድድር በ4 حملة ካብ ኡትረክት ሆላንድ ብናይ ግዜ ውድድር ካብ ዝፈለመሉ ሒዛ ደገፍ ናይ ዝተፈላለዩ ዜጋታት ከም ዝረኸበት ዝፍለጥ እዩ ኣብ ዝተፈላለዩ ሃገራት ኤውሮጳ ዝነብሩ ኤርትራውያን ኣሽሓት ማይላት ተጓዒዞምን ባንዴራ ኤርትራ እናንበልበሉን ነዛ ጋንታን ኣብዛ ጋንታ ተሓቂፎም ንዘለዉ ኤርትራውያን ተቃደምትን ሞራላዊ ደገፍ ድሕሪ ምግባሮም ብዙሓት ወገናት ምስቶም ዕሉላት ኮሎምቢያውያን ደገፍቲ ከም ዘመሳሰልዎም ናይ ሳምንታት ተዘክሮ እዩ ኣብ ውሽጢ ሃገር እውን ኤርትራውያን ኣፍቀርቲ ቅድድም ብሽከታ ንሰለስተ ሳምንታት ኣብ ሓደ ቅኒት ኮይኖም ንኤርትራውያን ተቃደምትን ክለብ ኤምቲኤን ኩቤካን ደገፎም ሂቦም እዮም ካብዚ ብዘይፍለጥ ደቡብ አፍሪካውያንን ኖርዌጃውያን እውን ንዓወት ናይ ዛጋንታ ብልዑል ወኒ ጸንቢሎም ኣለዉ ዳይሬክተር ስፖርት ክለብ ኤምቲኤን ኩቤካ ዶግላስ ራይደር ድሕሪ ምዝዛም ውድድር ንጋዜጠኛታት ኣብ ዝሃቦ መግለጺ ክለብና ኣብ ታሪክ ቅድድም ብሽከታ ሓድሽ ታሪኽ ያሰኒዳ ዘላ እዚ ዓወት እዚ ከዓ ብጻዕሪ ተቃደምትና ደገፍትና ኣሰልጠንቲ ቅንዕና ዝነበረን ማዕከናት ዜናን መሻርክትናኒ ተረኺቡ እሞ ምስጋና ንኹላትኩም ኣካል ናይ ዝተሰርሒ ዘሎ ታሪኽ ስለ ዝኾንኩም ድማ እንኳዕ ሓጎሰኩም ክብል ገሊጾም ክለብ ኤምቲኤን ኩቤካ ኣብ ዝፋልማይ ናይ ቱር ዲ ፍራንስ ሱታፊያ ኣብ 14 መድረኻት ተቃደምታ ምስ ቀዳሞት 10 ብሉጻት ካብዚ ኣብ 7 መድረኻት ምስ ቀዳሞት 5 ተቃደምቲ ክውድኡ ምኽኣሎም ካብ ዝተፈላለዩ ወገናት ናእዳ ክትረክብ ክኢላ እያ ኣብ ናይ ግዜ ውድድር ብሰርጄ ፓውሎስ መበል 13 ንብሉጽ መንእሰይ ተቃዳማይ ኣብ ዝተገብረ ቀልደስ ድማ በቲ ዝነኣሰ ናይ ውድድር ተቃዳማይ ኤርትራዊ መርሃዊ ቅዱስ ዓስራይ ደረጃ ዝረኸበት ኤምቲኤን ን4 መድረኻት ማልያ ንጉስ ዓቐቡን ብኤርትራዊ ዳንኤል ተክለ ሃይማኖት ከም ጸፈቱን ኣይርስዓን ኣብ መወዳእታ ድማ ካብ 22 ጋንታት 5 ተርታ ሒዛ ውድድር ዛዚማ ኣብ ቅድሚኣ ተሰሪዐን ዘለዋ ከም ሙቪ ስታርን ስካይን ዝኣመሰላ ጋንታት ዓመታዊ ልዕሊ 21 ሚልዮን ኤሮ ወፃእ እናገበራ ልምምዳተን ከካይዳን ከለዋ ክለብ ኤምቲኤን ግን ሓደ ስልሲት ናይ ዝባጀት ከማን ኣይተውፅን እያ በዚኦም ከዓ ተቃደምቲ ናይ ዛጋንታ ጀጋኑ ዝብል ቅጽል ስም ዝወሃቦም ዘሎ ዕውት ብጫ ማልያ ናይ ሎማ ዓመት እንግሊዛዊ ክሪስ ፍሩም ሽልማቱ ድሕሪ ምቕባል ብዛዕባቲ ኣብ ዝውድድር ዘጋጠሞ ዘለፋታት ክዛረብ ኣይመረፀን ንሱ ካብ ምብራቅ አፍሪቃ ዝመጹ ተቃደምቲ እቶም ዝበለጹ ተቃደምቲ እዮም ኣዚ ብሉጽ ብቕዓት ዘለዎም ተቃደምቲ ድማ ኣብ ውሽጢ ሓፂር ግዜ ክንርኢ ነዊሕ ኣይክንጽበን ኢና ክብል ብተዘዋዋሪ መንገዲ ኤርትራውያን ተቃደምቲ ኣብ ቀረባ እዋን ኣብ መድረኻት ቅድድም ብሽከታ ዓለም ታሪክ ከም ዝሰርሑ ገሊጾም ማዕከን ዜና ሲኤንኤን ብወገኑ ካብ ቱር ዲ ፍራንስ 2015 ዝተማሃርናዮም 5 ነገራት ኣብ ትሕቲ ዝብል ኣርእስቲ ብዘስፈሮ ጽሑፍ ኣፍሪቃውያን ተቃደምቲ ኣብ ዓበይቲ መድረኻት ቅድድም ብሽከታ ታሪክ ዝሰርሕሉ ግዜ ይመጽእ ኣሎ ኤርትራዊ ዳንኤል ተክለ ሃይማኖት ማልያ ንጉስ ዓቐብ ምውዳዩ ናይዚ ኣብነት ይክብል መስኪሩሎም ተቃደምቲ ናይዛ ጋንታ ነናብ ሃገሮም ኣብ ዝምለሱሉ እዋን ድሙቕ ናይ ኣቀባብላ ጽምብል ክግበረሎም ምዃኑ ተፈሊጡሎም ኤርትራውያን ተቃደምቲ መርሃዊ ቅዱስን ዳንኤል ተክለ ሃይማኖትን ኣብ ዝቀረባ መዓልታት ናብ ሃገሮም ክምለሱ ትጽቢት ይግበር